أونا أبي يجزي من يوم كافت أمراتهم قالت فلتوا قالكم دو زلازم بزح زي تنقر اللهم قدس أبو كافت بزح بستوسنا ملكو خنرئينا نسانا صنحو أزوم صادق أبونا أونا أبي يجزي كافتهم مريت تقراي تفطيرهم زفريون نكزابير زقل قلون عبيت قدسان حد أيوم أزوم قدس أبونا عم بل 13 خفل زمن بزمن نقص يكون أملاك أو 13 ساعات أو تقراي تنبين فليشمو مرتها ويد ما هاجر سلامة بزبها البوتات وليدهم أبو يفكر النجزي أديهم دما صرها قدسان تبهال نبزح غزي ولد سينهم ينور سلازنورو نا قدس دنگل ماريام تبحصينهم سئلت تسالو لك كم اون اندرياس زسلودا ادينا قدس دنگل ماريام بستصنست لعلت نحاس شوعته تصنيسهم لك دنگل ماريام بزتولدت لا معلت دما غنوت حدت وليدهم اولدتهم مجمرتا استوهاوم سم انطوس زبل نبره حصان كوينهم ودرب عمعلت مسكونو بأوان زنورو ناي أخصم ليك أباس أونا سلامة ما ترجمة مسافت ويد ما ترجمة سلام بخن فقدس ميكيل تسعينهم مسيومات مقوم كتمقوم كلو دما أتأمك أكبا أب أتأمك أكبا ولد أتأمك أكبا منفس قدوس يكون سماك أبي يجزي ترجمو بإجزابير أبي سمالتيو إلهم سماوس إلهم تم باباس إذا هسأنزي دوي زحوي زموت زتنس جواري تأمر كخونيو إلهم تنبي تناجرلو أبي يجزي كهس أنتم جميرم فريح جزاير زنورم مسقوات هسأنات تعلو قاجر هسأنات كي تخطلو سرح عبيتين دا صرح زنورو أبي يبو يوم حدا جزي تم قاسات نمفتان أبي يجزي اسكسلا جزاير الكا مسحها هبنا إذا شخر قصو نقول قوات تمن إتو كسل أرجل لحاس زرسنا برات شبت انتولوهم سمك زاوير كساوز أو علم كلنا مقوار فقادن ينفرو كاس أنتم جميرهم ليتب كلاي آتيوم يصليو كأثر دم بولياتن حديثاتن يمهارو نفرو علمي أمنة مرت مسأخلا ولدهم نام مهر زرع ميكائيل ويدما أبا زرع ميكائيل وسيدهم بوهم بسرعة مرت وانجيل سرعة من كسنان بيت كريستيانن كساب ترقامي بولين حديثن تماهيرو متنقاقو عقل قلوتن من كسنان قعوز يرساليمن أبونا أونا أبي يجزي نوا أقسم بمخاد مسليك أباس أونا سلامة مترقم ملوء تمرتم زازيمهم دي كنان كسنان تقبلو بدحريقو مسكرم 19 علت عو دبر هاليوليا قدام والدبا كاونا ساميل زي دبر هاليوليا ويدما زوال دبا سرعة قدام سرعة من كسنا ناقل قلت تسقى أشيهم أمن تقبلوا قدس أبونا من تسرق بزبل نايم ونجيل قال تمريحهم مجمر يعزينا ونايس أم سواء أو أقفات زبها البوتا أتو بس أمن بس أولوت توسينهم مستأنحو دمام ناب قدام دورة أبايه أو حرماز توت لحهم كدو بدحر زي منفس قدس تمريحهم بناي دمنا أفراسن سرقلاتاتن تسعينهم ناب يورساليم بمبصح ناي قويتنا مقابر تساليمهم بركة تقبلوا نهجرمكم اللي سخلو بمسارة ليك أملاكت قدس ميكائيل زنقرم إذا سأبل زين سابن إنسسان مرحانيت كخونيو بموال كام مقابر أونا انتونسن مكارسن كاوناي حواريات بيتروسن باولسن مقابر كاوناي دورة متماك قدس دنگل ماريام قدام كام أون كام حواريا قدس ماركوس مقابر ني حامد سأبل تمالو قدس ميكائيل قدامهم تنسها أبز بهالبوتا خامز خون برائس لزقلت اللهم نتزحزوا سأبل حيزهم ناو خدو أفتنسها تقبيرهم زنور قدسان بوتات أونا أبي يجزي أخمس خلو كم على أزار كام متان تنسيهم تقبلوهم أونا أبي يجزي بدمنا تسعينهم نملا إثيوبيا حليفهم كم نزسي ماسكهن ماتيوس وانجلاوي بهر هيوانن بهر بصانن حويصم ريامونيوم أو دما مس نبي إلياس نبي هينوك أونا أرغاوي
أو نجريمان قدس ياريد ترخيهم تباريخهم ብዙ ሓላፊያትን መጻእታትን ዝተረዱ ፍሉይ ትግራዋይ ቅዱስ እዮም ዝገበርዎም ዓበይቲ ተኣምራትን ገድልን አቡነ አብየ ግዚ በእግርና ዘሮ ሐዋርያው ልእኽቶኦም ይፍጽሙ ነበሩ ስጋኦም ከይትደክም ድማ ኣብ 40 መዓልቲ ሓንቲ ቆጽሊ ጥራሕ ተመጊቦም ይጽልዩ ነበሩ ብሰንኪ ዝገብርዎ ተኣምራት ስሞም ካብ አንጦንዮስ ናብ አብየ ግዚ ተቀየረ ካብ ዝገበርዎም ተኣምራት ቁርውን ምጥቃስ ዝኣክል ቀዳማይ ተከዘ ኣብ ክልተ ከፊሎም ምስጋር ካብ ዕለታት ሓደ መዓልቲ ምስ ደቀ መዛሙርቶም ልዕሊ 1000 ዝኸውን ህዝብን ናብ ጸለምትን ትኸዱ ብኽረምቲ ወርሒ ማለት እውን ነሓስ 10 ተከዘ መሊኡ መስገር ሲኢኖም 3 መዓልቲ ገይሮም ነበሩ አቦና ነቲ ህዝቢ ሓዚኖም ኦ ኣምላኮ ሙሴ ኢሎም ጸልዮም ናብቲ ባሕር ዘለሉ ቅዱስ ሚካኤል ስለ ዘይፍለዮም ድማ ተከዛብ ክልተ ተኸፈለ እቲ ህዝብ ድማ ብደረቕ መሬት ተሳገረ ዘአማንያን ነዚር እዮም አመኑ ተጠመቁውን ካብ ተከዘ ክሳብ ጎንደር ኣብ 40 ዝተፈላለዩ ቦታታት ዓሪፎም ሎሚ ኣፍተር ቦታታት ኩለን ፈውስ ማይ ጸሎት ፈሊቁለን ሕሙማትን ድውያትን ናፈወሳ ይርከባ ካልኣይ ፈውስ ረስንን ደም ምፍሳስን ሓንቲ ብርቱዕ ረስን ዝነበራ ለይትን መዓልትን ደም ካብ ሰውነታ ብዘይ ምቁራዝ ዝፈሳ ዝነበረት ሰበይቲ ወረታ ኣምራቶም ሰሚዓ መጸት አቦና አይዳው መልዒሎም ኦ ጎይታ ነታ 12 ዓመት ደም ዝፈሳ ዝነበረ ሰበይቲ ዝፈወስካ ነዛ ሰበይቲ እውን ፈውሳ ኢሎም ጸለዩ ብትምህርተ መስቀል ምስባርኽዋ እቲ ደም ሽዑንሽዑ ተቀበለ ንሳውን ፈጣሪ አመስገነት ሳልሳይ ንሰብ ጎንደር ካብ መቕዘፍቲ ምድሓን አቦና ኣብ ጎንደር ሰባት እናጠመቁ ክርስቲያን ስለ ዝገብርዎም ዝነበሩ ኣዝዮም ይፍተዩ ነበሩ ኣብ ጎንደር ብኽፉእ ተግባሮም ዝነበሩ ሰባት ኢአማንያንን ዝብእን ተመንን መጺኦም ልሕስ ቢሎም ክወርዎም ከለው አቦና ሓዚኖም ናብ ኣምላኽ ምስ ጸለዩ እግዚአብሔር ብስምካ ዝለመነኒ በቃል ኪዳንካ ዝኣመኑ አራዊት ኣይስልጥንዎምን በሎ ሽዑ ካብ መቕዘፍታ ድሓኖም ካብ ጸወሎም ዝተቐብአ ሰብ ይኹን እንስሳ ዘቤት ዝብኢ ቡኻርያ ተመን ወዘተ ኣይቐርብዎምን ራብዓይ ሙታን ምትንሳእ ኣብ ገዳሞም ተንብየን ንብዙሕ ዘመናት እንትንቀሳቐሱ 3 ሙታን ካብ ሞት ኣተስዮም እዮም ሓምሻይ አራዊት ምእዛዝን ስውር ገዳም ምርካብን አናብስትን አናብርትን ይዘዝዎም ከም መሓዛ የጻወትዎምን መንገዲ መርሕዎምን ነበሩ አቦና ኣብ ከባቢ ወልቃይት ጸገዴ ምስ ዋልድባ ዝተተሓሓዘ ሕቡእ ገዳም ከም ዘሎ ሰሚዖም ለዚ ገዳም እረክብ በሃይል አምላቼ ኢሎም 40 መዓልትን 40 ለይትን ብዘይ ዕረፍቲ ምስ ጾሙ ሓደ ዓብይ ዓጋዘን ተኣዚዙ መንገዲ መሪሑ ኣብቲ ስውር ገዳም ኣብጽሖም ኣብኡ ድማ ተሰዊሮም ዝነበሩ ቅዱሳን ረኺቦም በረኸት ረኸቡ ሻድሻይ ገበል መቕታልን ምኽርን መነኮሳትን ንሽዱሽተ መነኮሳት ደቆም ናብ ደብረ ሊባኖስ እንትንቀሳቐሱ ቁመቱ 120 እመት ስፍሓቱ 12 እመት ዝኾነ ካብ ኣፉ ሓዊ ዝተፍእ ዓብይ ገበል መጺኹ ሕጠም እንትብል እቶም ደቆም ፈሪሖም ሃደሙ አቡነ አብየ ግዚ ግን ብስም ስላሴ ማዕቲዎም ነቲ ገበል ኣብ ክልተ ሰንጢቆም ቀተልዎ ነቶም ዝሃደሙ ደቆም ድማ ካብ ስነ አራዊትን ስነ ሰበይትን መን ትመርጹ ኢሎም ሓተትዎም ንሳቶም እውን ስነ ሰበይቲ ምስ በልዎም አቦና ድማ ንመነኮስ እቲ ዝዓበየ መርዚ ዘለዎ ስነ ሰበይቲ እዩ ስነ አራዊት ስጋምበር ነፍስ ስለ ዘይጎድእ ቀሊል እዩ ስነ ሰበይቲ ግን ናይ ነፍስ መርዚ እዩ እሞ ካብ ገጽ ኣንስትርሓቁ ኢሎም መኸርዎም ሻውዓይ ማይ ናብ ደም መቕያር ሓንቲ ሰበይቲ ማሒዛ መጽያ ክሰትዩ ክባርኹላ ሓተተቶም አቦና ባረኹላ ንሳ ግን ናብ ገዛ ወሲዳ ክትሕጸወሉ እንትብል እቲ ማይ ዝረግአ ደም ኮነ ደንኪ ጸና አቦና ኸደት አቦና ካብ ቃል ምልዋዝ ዝዓቢ ሓጢአት የለን ክሰቲል ክወሲድክ ንምንታይ መሕጸብ ጌርክዮ ኢሎም ወቂሶም መሊሶም ተባርኽዎ ናብ ንቡር ማይ ተመለሰ ሻምናይ
ቅዳሴ ኣብ ደብረ ሊባኖስ ኣብ ደብረ ሊባኖስ ዝነበሩ ሕዋን ባሕታውያን ስጉእ እንዶም ዝህቦም ስኢኖም እንትጭነቁ መንፈስ ቅዱስ መሪሕዎም ኣቦና ብደመና ተጻዒኖም ከዱ ንሳቶም እውን እግዚአብሔር መስዋዕትኻ ከም መስዋዕት አቤልን መልከ ጸዴቅን ይቀበለልካ ኢሎም ባረኽዎም ኣብታ ሰዓት እቲኣ ሕምስ ሰማያዊ ጽዋዕ ሰማያዊ ብመሰቦ ወርቂ ኮይኑ ካብ ሰማይ ወረደሎም ድሕሪ እዚ ቀዲሶም ኣቕረብዎም እቲ ካብ ሰማይ ዝወረደ መሰቦ ወርቅን ጽዋዕን ክሳብ ሕዚ ኣብ ደብረ ሊባኖስ መዛግብት ብኽብሪ ተቐሚጡ ይርከብ ቃል ኪዳንን ዕረፍትን ኣቡነ ኣብየ ግዚ ኣብ ፍጻሜ ዘመኖም ናብ ትውልድ ዓዶም ሃገረ ሰላም ተንቤን መረታ ተመሊሶም ኣቐዲሞም መስረትዎ ገዳም ደብረ መድኃኒት መረታ ብደንብ ኣጠናኺሮም ደቆም ኣኪቦም ኣብ እምኔት መሪጾም ባረኽዎም ቅድሚ ዕረፍቶም ኣጋእዝተ ዓለም ቅድስት ሥላሴ ተገሊጾም ዓብይ ቃል ኪዳን ሃብዎም ስምካ ዝዘከረ መባእኻ ዝሃበ መጽሐፈ ገድልኻ ዘጽሓፈን ዝጽሓፈን ብስምካ ኣብ ቤተ ክርስቲያን ዝተሳለመ ብስምካ ቤተ ክርስቲያን ዘስርሐ ብስምካ ንድኻ ዘብልዐን ዘስተየን ክሳብ 12 ትውልዲ ምሕረት ክገብረልካ እየ ናይ ዝተሰቐልኩልን ዝተቐበርኩልን ሓመድ ጸበል ኣብዚ ስለ ዝበተንካዮ እዚ ቦታ ከም ኢየሩሳሌም ይኹነልካ እዞም ጻድቕ ኣቦና ኩሉ መንፈሳዊ ጉዮኦም ምስ ወድኡ ኣብ መበል 140 ዓመቶም ብዕለት 19 ጉንበት ካብዛ ሓላፊት ዓለም ብስጋዊ ሞት ተሰጋጊሮም ናብ መንግስተ ሰማያት ዓረፉ ኣብ ገዳሞም ኣብ ውሽጢ ቤተ መቕደስ ተቐበሩ መላእኽቲ ድማ ነፍሶም እንዳወደሱ ናብ ኢየሩሳሌም ሰማያት እትውዋ መዘከርታን ክብረ በዓልን ገለ ሰባት ብሰንኪ ዘይምርማሮምን ዘይምፍላጦምን ክብረ በዓል ኣቡነ ኣብየ ግዚ 19 ጉንበት ስለ ዝውዕል ቅዱስ ገብርኤል እዩ ይብሉ ህዝበ ክርስቲያን ግን ክልቲኦም ይፈልዮም እዩ ቅዱስ ገብርኤል ካብ መላእክት ሓደ ኮይኑ ብእስትንፋስ እግዚአብሔር ዝተፈጥረ ክኸውን ከሎ ኣቡነ ኣብየ ግዚ ግን ካብ ክብር ወገን ሰብ ዝተወለዱ ጻድቕ እዮም ዓመታዊ ክብረ በዓሎም ብዕለት 19 ጉንበት ኣብ መላእ ገዳማቶም ብፍላይ ድማ ኣብ ዛና ጉናይ ገዳም ኣቡነ ኣብየ ግዚ ዛና ከምኡ እውን ኣብ መረታ ተንቤን ብዝለዓለ ድምቀትን ክብረ በዓልን ይበዓል ናይቲ ከባቢ ህዝቢ ናይ ከተማ ሽረ እንዳባጉና ኣኽሱም ሰለኽለኻን ተንቤንን ካልኦት ርሑቓት ቦታታትን ዝመፁ እልፍ ኣእላፍ ህዝቢ በረከት ክረኽቡ ናብቲ ገዳም ይውሕዙ ክሳብ ሕዚ ብስም ኣቡነ ኣብየ ግዚ ዝተሰርሓ ልዕሊ 20 ኣብያተ ክርስቲያናት ኣለዋ ሎሚ እውን ቃል ኪዳኖም ከይተፈለየ ብፀወሎም ተኣምራት ይገብር ሕሙማት ይፍውስ ንዝራእቲ እንተተቐበ ድማ በረኸት ይሕፈሰሉ ኣሎ መዘከርታ ጻድቕ ንበረኸት እዩ መጽሐፈ ምሳሌ 10:7 ዝኸበርኩም ናይ 300 ቢልያ ቤተሰብ ናይ ሎም መዓልቲ ትሕዝቶና እዚ ይመስል ነይሩ ካብዚ ታሪኽ ብዙሕ ትምህርቲ ከም ዝወሰድኩም ሰሙሉእ ተስፋ ኢና ላይክ ሳብስክራይብ ሼር ብምግባር ተባብዑና ኣብ ቀጻሊ ብኻሊእ ታሪክ ክሳብ ንራኸብ ሰሰናይ ንዓኹም ሰናይ ቅነ ይግበረልና እዚ 300 ሚድያ እዩ በረከትን ረድኤትን ጻድቕ ኣቦና ኣቡነ ኣብየግዚእን ሊቀ መላእክት ቅዱስ ገብርኤልን ምስ ኩላትና ህዝበ ክርስቲያን ይኹን ወስብሐት ለእግዚአብሔር